ሰመረ ሓወይ ረእይዎ መፅኡ ኣብዚ ኩሉ ሻዕ ገፁ ከፊቱ ይዛረብ። ኣብቲ ዩቲብ ከማን ዘርጊሐካ ነይረ ሰመረ ሓወይ፣ ብዘይ ናትካ ፍቓድ ይቅሬታ ብለካ ፈቱ። ብዙሕ ሰብ ግን ፈትዩካ፣ ብዙሕ ሰብ ፈትዩካ ብጣዕሚ። ቴንክ ዩ፣ ክብረት ይሃበለይ። እዎ ንባዕሉ እኮ እቲ ምሕባእ እኮ ድላይካ ከተዛርበካ ኮንፊደንስ ይፈጥረልካ እዩ። ቢኮዝ መን ከይፈልጠኒ። እቲ ዝፈልጠካ ሰብ ተረኺበካ ሽዑ ኢላ ስቕ ኢለ ጆክ መሕለፊ ግዜ ኢኻ ትጥቀመሉ፣ ማስ ሜድያ ገለ ኢሉ ኢልካ ተሕልፎ። ቪድዮ ከፊትካ ተትዛረብ ኣለኻ ግን ሓላፍነት ተሰኪምካ ኢኻ ትዛረብ ደላ። ባላ። ሕጂ ተረዲእካኒ። ኣብ ኣሕመድ ዓቕሚ ዝበሃል የብሉን። ብምን ተኣምር ክህልዎ ዘይክእል ከመይ እንድሕር ኢልካኒ፣ ክኸውን እንተኮይኑ እውን ግዜ ክሓቶ እዩ። ቢኮዝ ትግራይ ከይንብል ትግራይ ሎሚ ሓደ ሰብ ክኸስሮ ዓብዪ ዓብዪ ፀገም እዩ ንዕኡ። ማርያም ተሃስዮም ደሎ። ተረዲእካኒ? ብወገን ትግራይ ወላ ሓንቲ ይኹን ሓይሊ እዩ ዘየለ። የለን፣ ብሶም ተወዲኦም እዮም። ወላ ፊልን ንኩናት ኣፅዋር ወይ ብዝሒ ሰብ ኣይኮነን ዝሕግዘካ። እንታይ ደኣ ስምዒት ካብ ውሽጥኻ ድዩ? ሕጂ ንተጋሩስ ትማል ትማል ሃገረ ትግራይ ክንገብረልካ ኢና ኢልካ ተቃልሶም ነርካስ ሎምስ ኢትዮጵያ ክነድሕን ሃገረ ኢትዮጵያ ክንገብር ኢልካ ስምዒት እውን የብሎም፣ ፊልን የብሎም ንኽዋጉ። ሓደ በለለይ ንትግራይ ኣፀግዕ ነብሎም። ሕጂ ነውፃዮም ካብዚ ጉዳይ ንምፃእ፣ ኣብ ኣምሓራ ንምፃእ። ኣምሓራ እቶም ጠንቂ ናይ ኩናት ዘለዉ እዛ ጉዳይ እዚኣ እዮም። ሕጂ ምስ ኣምሓራ እዩ ዝዋጋእ ዘሎ ምስ ፋኖ ድሕሪ ኢልካ ኣምሓራ ዳርጋ 80 ፐርሰንት ንፋኖ ድግፎ እዩ። ተረዲእካኒ? በዚ መንገዲ እዚ እንድሕር መፂና ከዓኒ ፋኖ ከዓ ቶታሊ ምስኡ የለን። ኣብ ሳልሳይ ፖይንት ክመፃእከ እዚ ናይ ፈደራል ዝነበረ ሰሜን እዚ ዝበሃል ከዓኒ ብህወሓት ተጨፍጪፉ እቲ ዝነበሮ ዕጡን ገሊኡን ተራጊፉ ተቐጥቂጡ ፋሕፋሕ ኣትይዎ እዩ። ኣብቲ ስልጣን ዝነበሩ ኣምሓሩ እዮም መብዛሕትኦም። ተጋሩ እዮም ዝተረፉ። እቶም ተጋሩ ንትግራዮም ገዲፎም እዮም። እቶም ኣምሓሩ ከዓ ናብ ፋኖም ክፅግዑ እዮም፣ ዝፍሉጥ እዩ። ኣሚኑ ከዓ ከቃልሶም ኣይክእልን እዩ ስልጣን ገይሩ። ቢኮዝ ብዓይኒ ኣምሓራይ እንድሕር ርኢኻዮ ኣብ ኣሕመድ ንዓሰብ ገፁ ክኸይድ ከሎ ንሶም ንኣራት ኪሎ ክድይቡ እዮም። ሕጂ በዚ መንገዲ እዚ እንድሕር ርኢኻዮ እቲ ሳልሳይ እቲ ሓደ እንኮ ዘይተተንከፈን ከቃልሶ ዝኽእልን ኣሮሞ እዩ። እመነ ንብለካ ኣለኹ ንኣሮሞ፣ ንኣሮሞ ብለካ ኣለኹ። ብሓንቲ ብረትኒ ብሓንቲ ጥይትን ብሓደ ሰብን 35,000 እቲ እንኮ ክቃለስ ዝኽእል ኣሮሞ እዩ። ኣሮሞ ዓቕሚ እንተዝህልዎ ወይ ክዋጋእ ዓቕሚ እንተዝህልዎ ነይሩ እዚ 35 ፐርሰንት ናይ ኢትዮጵያ እዩ። ክንደይ ዓመት ኮይኑሉ ሃገረ ኦሮማ ካብ ዝብል። ወላ ሓንቲ ስልቲ ናይ ኩናት የብሉን፣ ወላ ሓንቲ ዓቕሚ ዘይብሉ። እመነኒ እየ ዝብለካ ዘለኹ። ብሓንቲ ብረትን ብሓደ ሰብን ተረዲእካኒ ኣለኻ? 1,000 ሰብ ከተማርኽ ትኽእል ኢኻ ካብኦም። ማዕረ እዚ ሕማቓት እዮም። ዘሎ ኤርትራዊ ከዓ ማዕረ እዚ ሕማቓት እዮም። ብራቮ፣ ኩሉ እዚ ኤርትራዊ ዘሎ ከዓኒ እታ ነዊሓ ናይ 2 ወርሒ ምዝኽኻር ተዓሊም ኢና ንደሊ። ኣደ ዘላቶ ዘበለ፣ ሓው ዘለዎ ዘበለ፣ ሓብቲ ዘላቶ ዘበለ፣ እመነኒ የብለካ ኩሉ እዩ ክምለስ። ኣነ ነግረካ ሃዞሞ ደደብ ተኾይና በቃ ኣነ ወሪደ ኣለኹ ሳንታ ጠሊለ። ኣማራፂ የብልካ እንድሕር ኣብ ኣዚ ንስኻ ንዘለኣለም ሃዞሞ መሬት ኤርትራ እዩ። ተረዲእካ? እሶም ናብ ትግራይ ከስግርዎ ፍትኑ ብዙሕ እዮም ፈቲኖም። ኣነ ዝሃዞሞ ጥዕምቲ መሬት እያ። ብዙሕ ጀራዲን ኣለና። በቃ ኣነ ሽዑ ከይደ ኣለኹ። በቃ ተረዲእካ ሓወይ? ስኻ ኩሉ ዓዲ ኣቦኻ እዩ። ዓዲ ኣቦኻ መሬትካ ተረዲእካ? መሬት የብልካን። ኣቦኻ ኤርትራ ዓዱ ኣይኮነ እንተኮይኑ ካብ ብዙሕ ሰብ ኤርትራ ባዕላ ትፈልጥ ይብሉኻ። ግን ኢሳያስ መን? ኢሳያስ ውልቂ ሰብ እዩ። ንዓና እንታይ ይምልከተና ኢሳያስ? ሃገር ሃገር እያ። ማረ ጎ ዝመፅያ ምሽ? ኣብርሃም ሓወይ፣ ኣነ ከም ኢሳያስ ገይረ ዝፀልኦ ሰብ የለን። በቃ። ገለ በሊሕ ሓሳባት ክህልዎ ክእል እቲ የማናይ ጎኑ ንህዝቡ ዘይጠቅም ብዛዕባ ኣፍሪቃን ካልእን ዝዛረቦ እቲ ጥዑይ ነገራት ይዛረብ ግን ንህዝቡ ከይኮነ ንኻልእ ምዃን። ንፉዕ ኣነ ከምኡ ምስ ሰማዕክዎ ፑቲን ተዛረቦ ዋ በሊሕ ኢለ። ስምታይ ብዙሕ ፅቡቅ እዩ ተዛረብ ብዛዕባ ኦይሮ፣ ብዛዕባ ዶላር ተዛረብ፣ ብዛዕባ እዚ ከመይ ገይሩ ዶላር ኦይሮ ንዓለም ዝገዝኣ ዘሎ፣ ንሕና ካብኡ ክንወፅእ ኣለና፣ ኒው ፋይናንሽል ኢንፍራስትራክቸር ገለ ዝበሎ ተባዕ ዘረባ እዩ ተዛሪቡ። ኣብ ዝኾነ ዝዛረቦ፣ ኣብ ዝኾነ ብዛዕባ ኣፍሪቃ ብዛዕባ ካልእ ዓለም ዝዛረቦ ብጣዕሚ ስማርት እዩ፣ መወዳደርቲ እውን የብሉን። ብጣዕሚ። ኣበይ እዩ ሕማቕ? ኣብ ናይ ዓዲ ጉዳይ። ኣብ ናይ ዓዱ ጉዳይ እዩ። ፀገማት ክህሉ ይኽእል እዩ። ንፀገማት ክስዕር ዘይክእል ተኮይኑ ንሱ እውን ሕማቕ እዩ። ኣነ ንሰብ ምኽኣል ተስኢኑ መቸም ሕማቕ ኢለ እየ ክገልፆ። ዓቕሚ ስኢኑ ኣለዎ፣ ንዓቕሚ ዘለዎ ሰብ ይህቦ። ካብኡ ሓሊፉ ግን ኢሳያስ ስለ ዝፀላእኩ፣ ንኢሳያስ ስለ ዝተቃወምኩ እንዳጠፈት ብዓባይ እቲ ዓባይ ኤርትራ እንዳጠፍአት ከላ ስቕ ኢላ ኣይርእን እየ። ጽባሕ ንግሆ ከይዱ ኢሳያስ ኣነ መን እየ ክኸውን መሲልካ? ብመን እየ ዝርእዮ መሲልካ? ንኣብነት ፍልስጢን ረኣዮም ሕጂ ቶታሊ ክጠፍኡ ዝዳለዉ ኣለዉ። ዓዲ ይብሎም ዓውዲ ይብሎም ክኾኑ። ከምዛ ኩርድሽ ምጻእ። ብራቮ። ኩርድሽ ኣብዚ ማልያ ዘይብሎም እዮም ኩርድሽ። ፈልጦም እየ፣ ምስኦም ዓብየ፣ ኣሕዋተይ እዮም። ብራቮ፣ ከም ኩርድሽ፣ ከም ኩርድሽ። ንሕና ሓደ ኢና። ኣነ ኩርድሽ ይዛረብ ቋንቋ ከማን ጫዋኒ ባሺ ባድ ጫዋኒ ምስኦም ረኣና ኢና፣ ንሰማማዕ ኢና። ብዙሓት ኣለኒ ሰዓብቲ። ውሽጦም ይቁንዘው እዮም ኩርድሽ። ብጣዕሚ። ዓረብ ክዛረቡ ይደልዩን እዮም። ብጣዕሚ። ቱርኪሽ ክዛረቡ ይደልዩን እዮም። ብጣዕሚ። ግን ሃገር ዘይብሎም እዮም። እንታይ ኮይኖም ሕጂ? ፋሕ ኢሎም። በቃ። ስለዚ ኣነ እዚ ምዕራባዊ ዓዲ እዚ ዝፅልምተሉ ግዜ ክመፅእ ይብል ነይሩ በል ኣብርሃም። ንኣፍሪቃ ጸሎት ጌርካ ተማህሊልካ ትደልየሉ ግዜ ክመፅእ። ምኽንያቱ እታ ዓለም እውን ትቕየር እያ ዘላ። ልክዕ። ሕጂ ንሕና ከመይ ጌርና ኢና ንህዝብና ደው ነብል? ንሕሰብ፣ ከመይ ጌርና ኢና ንሕና መን ምስ መን ክምለስ ኣለዎ? ብኸመይ ምስ ከባቢኻ ዘሎ ምርድዳእ ጥራይ ዘድልየካ እምበር፣ ኣነ ከም ሰመረ 100% ቃለ ይዓጽፍኒ። ሕጂ እውን ቪድዮ ከፊለ እየ ዝዛረብ ዘለኹ። 100% ከም ዝምለስ ኣነ ጥራይ ሓንቲ ስድሪ ናብ መሬተይ ይእተው፣ ናብታ ዓደይ እሞ ሓንቲ ስድሪ ይእተው። ኣነ ኣብ ዘድልየሉ ግዜ ዝጽውዓሉ ግዜ ድሉው እየ። ምኽንያቱ ትርጉም የብሉን። ኣነ ሽም ዘይብልካ ሃገር ተዘይብልካ እኮ ከምዚ ሽም ዘይብልካ ኢኻ። በቃ መን ኢሎም እዮም ክጽውዑኒ? ሓድሽ ነቲ ፓስፖርተይ ዘሎስ ቀይሮም ሲ ኢትዮጵያዊ ድዮም ክገብርዎ? ስለዚ እቲ ትግርኛ ንዛረበሉ ዘለና ንስኻን እውን ከም ራብዓይ ድዩ ሓምሻይ ተርታ ኮይኑ ኣይክድመጽን እዩ እውን። ስለዚ ንሕና ሕጂ ንዕኡ ኣጀንዳ ሂብና እዩ ዘሎ እምበር ብሎሚ ክገብሮ ኣይክእልን እዩ። ኣብይ ኣሕመድ ኣብዚ ግዜ እዚ ወላ ሓንቲ ክገብር ኣይክእልን እዩ ከም ዝበሎ። ሲዲ እዩ። እንታይ የድልዮ መሲለካ? ሰብ ከሰልጥን እዩ ካብ ኣሮሞ። ምውህሃድ እቶም ሰራዊት፣ መን ክመርሕ፣ እንታይ ክገብር፣ ምስልጣን፣ ኲናት ናይ ፋኖ ክሳብ ዝውድእ ግዜ ኣለና፣ እኹል ግዜ ኣለና ንዓና። ንሕና ከኣኒ መን ምስ መን፣ መን እዩ ከባቢና፣ መን እዩ ንዓና ተመሲሉ ክኣቱ ክድውነና ዝኽእል ናብታ ሃገር ዝኾነ እንድሕር ተፈጢሩ፣ ነዚኦም ጥራይ ነጻሪ ሎሚ። ምስ ኣሕዋትና እሂን ምሂን ንበሃል፣ ምስ ኣሕዋትና ንሰጣጥም፣ ምስ ኣሕዋትና ንጋጣጥም እምበር ግዜን ዕድልን ሂብና በዚ ምዝራብ ከማን ኣገዳስነት የብሉን። ምኽንያቱ ከምኡ ክገብረና እሞ ብኡ ፋሕፋሕ ኢልና ክንጸንሕ፣ ነንሕድና ክንባላዕ ክንጸንሕ፣ ንዕኡ ከኣኒ ጽባሕ ንግሆ እንዳተደላደለ ክኸይድ እዩ ዝብል ዘሎ። ጽቡቕ፣ እቶም ምስኡ ኮይንና ክንመጽእ ኢና ዝብሉ ዘለዉ፣ እቶም ኣነ እንታይ እየ ዝብል ሕጂ ነቶም ክልተ ሰባት፣ እቶም ንሕና ፋኖ ኢና ተደምራላል ዝብሉ ዝነበሩ ዓባይ ኢትዮጵያ ክሰርሕ ይብላ ኣሎ፣ ኣብ ምስኦም ኮይኖም ይምጹና። እቶም ንሕና ተጋሩ ኢና ዝብሉ ዝነበሩ ትግራይ ኢትዮጵያ ስለ ዝኾነት ምስኦም ኮይኖም የምጽኡና። ብራቮ። ኖ፣ ኣነስ ኤርትራዊ እየ፣ ሃገራዊ፣ ሃገረይ ኤርትራውያን ዝበልና ንሕና ብሓንሳብ ኣለና ሕጂ ኣብዛ እዋን። ብራቮ። ኣውቶማቲክ። ሕጂ በቃ ሃገርና እንተልያ ኢና ንሕና ክንቃወምን ክድግፍን ንኽእል። ተወዲኣ። ከምታ ዝበልካ ኩርዲሽ ክንደይ ማልያ ዘይብሉ መስዋእቲ ከፍሉ ኣለዉ ኣሽሓት ዓመታት ንሃገር ኢሎም። ኩርዲሽ እዞም 70 ሚልዮን ህዝቢ እዮም። 70 ሚልዮን እዮም እዞም፣ ከማና ኣይኮኑ። 70 ሚልዮን ሃገር ከማን ይሓዙ። ፋለስጢን ረእዮም መሳኪን ዓዶም ነይሩ። ኩሉ ሻዕ ፋለስጢን ይፍለጥ መሬት። ታሪክ ትርኣያ ኩሉ ሻዕ ፋለስጢን ይፍለጥ። መጽሓፍ ቅዱስ ፋለስጢን፣ ኣብ ቁርኣን ፋለስጢን፣ ኣብ ታሪክ መጽሓፍቲ ፋለስጢን። ሱሳታት መጺኦም እስራኤል በቃ ሃገር ንገብር ኢና ንሕና ኢና ኣብዚ ነርና። ዝኾነ ኣብርሃም ሓወይ ከምዛ ዝበልኩ ብሕጽር ዝበለት ንሕና ከባቢና ንርኤ። ሕጂ እቲ ግዜ ጭብጥታት ንሕዘሉ፣ መን እዩ ጸላኢናን ፈተዊናን ነለልየሉ፣ ጽባሕ ንግሆ ኣብ ዓዲ ንዓና መሲሉ ኣትዩ ብዙሕ ነገራት ብዙሕ ጉድኣታት ከይፍጸም። እቲ ዝኸፍአ ክነግረካ ኣብ ዝኾነ ስልቲ ኲናት ንዓኻ መሲሉ ጸይ ምሳኻ እንድሕር ተሓዊሱ እቲ ዝኸፍአ ክሳራ ዘስዕበልካ። እወ፣ ንዓኻ መሲሉ። እወ፣ ኣብዛ ሎሚ ግዜ ንሕና እንታይ ኢና ክንጥንቀቕ ዘለና መሲልካ? ጽባሕ ንግሆ ኣብታ ውረድ ውረድ ምስ ኮነት ክትወርድ እንከላ ንዓና መሲላ ንኸይትመጽእ ሰብ ከከባቢናን መምሳና ዘሎን ሰብ ነጻሪ። ብልክዕ ብጭብጥታት ከኣኒ መን እንታይ እዩ፣ መን ከ እንታይ ዓይነት ርድኢትን ተግባርን ኣለዎ ከኣኒ ብልክዕ ከነረክቦ ኣለና። ኣብኣ ምስ ወረድና ብድሕሬና እውን ክፈልጦ ኣለዎ እቲ ብድሕሬና ዝተርፍ። ሽዑኡ መን እዩ ኤርትራዊ፣ መን እዩ ዘይኤርትራዊ፣ መን እዩ ኤርትራ ክነብራ፣ መን እዩ ኤርትራ ዘይነብራ ሓቢርና ንሪኤን እንተለና ብሂወት። በቃ። ተዘየለዎ ከዓ ነቶም መተካእታና ንዓና ተኪኦም ዝኸዱ ክቕፅልዎ እዮም። በዚ ብዙሕ ኣይንጠራጠር ኢና። ምክንያቱ ፀኒሕና ክንቅበል ኢና፣ ክነሕልፍ ኢና። ያ። ብሓበራ ማለት ኤርትራ ንኤርትራውያን ዝኣምን ሰብ ኣብቲ ቃልሲ ኩሉ ሻዕ ጠቕመካ እዩ። ሓደ ግን ምሳኻ ኮይኑ ንዓባይ ኢትዮጵያ ዝሰርሕ፣ ንዓባይ ትግራይ ዝሰርሕ ሰብ ፅባሕ ንግሆ ካራ ይሕቆኻ እትወልካ። ዳከሎ? ኣብርሃም መን እንብለካ ኣለኹ። በዛ ትዛረባ ንስኻ ክትምሕር ትኽእል ኢኻ። በዛ ትዛረባ ዘለኻ ቃል ግን ንሶም እንድሕር ተዓዊቶም ኣብዛ ዓለም ከም ዘይትነብር እመነኒ። ያ። ምክንያቱ ክብገስ ከሎ ብሓይሊ ዝተበገሰ ሲ ከመይ ገይሩ ብሰላም ከንብረካ? ሕሰብ እሞ ብሰላም ኣበጊሶምና ከማን ብሰላም ኣየንበሩና። ንኣብነት ነግረካ፣ ተመሳሳሊ ነገራት ክነግረካ። ንኣብነት መለስ ኤርትራ 1991 ናፃ ወፂኣ። 93 ክሳብ 93 ፅቡቅ ነይሩ። 93 ብጣዕሚ ፅቡቅ ዝዛረብ ነይሩ መለስ ብዛዕባ ኤርትራ። እወ። ፅቡቅ። ካብ 93 ክሳብ 97 ዝነበረ እውን ቤላ ከይድ ነይሩ። 97 ድሕሪ 3 ዓመት ፍኸራ ጀሚሩ። 98 ከዓ ኩናት ወሊዕዋ። ኣብ ናይ ኣብነ ኣሕመድ ንምዛን 2018 ዕርቂ ተገይሩ። ያ። ክንደይ ሆይ ሆይታ፣ ክንደይ ሆይ ሆይታ ከይዱ። ክሳብ 2020። 2020 ከምቲ ዘየሎ ምስጋናን ገለን ንህዝቢ ኤርትራን ንገለን ንኤርትራን ተዋሂቡ ብኣብ ኣሕመድ። ኩናት ተወሊዓ ኣብ ትግራይ። ነታ ኩናት ኢሉ ድዩ ንገለ ኢሉ መቸም ምስጋና ከምቲ ዘየለ መስጊኑ እዩ። ካብ 2020 ክሳብ 2023 ካብ 3 ዓመት ከይድና ኣለና። ድሮ ፈኸራ ጀሚሩ ኣሎ። ሕጂ እቶም ብሰላም ተበጊሶም ከማን ብሰላም ኣየወድኡናን። ግደፍ ዶ ብቅትለትኒ ብምጭፍጫፍኒ ብገለን ዝተበገሱ ሰባት ክንደይ፣ ኣነ ሕጂ ርግፀኛ ሎሚ ደይኮነ ካብ ግዜ ደርጊ ነይሩ ኣጠላላ። ምስ ደርጊ ኮይኖም ነቦታትና ዝቆትሉ እኮ ነይሮም። እወ፣ ሰሚዐ። ኣነ ሓደ ካብቶም ኣባሓጎይ ካብ ብደርጊ ዝተቐትለ እዩ፣ ሕፅር ዝበለ ግዜ ደርጊ ኤርትራዊ መሪሕዎ መፂኡ። ሎሚ ከማን ኣብዚ ብርጌድ ንሓመዱ ኮይኑ ይዛረብ ኣሎ። ወዱ ነቲ ዘቕተለ። ተረዲእካኒ? ሕጂ እንታይ እየ ክብለካ ደልየ ኣብርሃም? እልፊ ከዳዕ ወዲ ከዳዕ እውን እንድሕር ኣላ ኮይና ሕነ እዩ ድመስላ። ተበዳላይ ከለኻስ ኣብ ርእሲ በደል በደል እያ ክትፍፅም ትደሊ። ተበዲልካ ንስኻ ሕጂ ከም ሰብ ምሕረት ክትህቦም ትኽእል ኢኻ። ሂብካዮም እውን ኣለኻ ኢኻትኩም። እዞም ሰባት እዚኦም እንድሕር ተዓዊቶም ግን ነዛ መሬት ን3 ደቂቕ እውን ክትረግፃ ኣየፍቅዱልካን እዮም። እወ። ንእሽተይ ካብ ሕክያ ናይ እዚ ዓድኹም ኣብኡ ከለና ኣብ ፎርኖ ገለ ከእትዎም ከሎ እዚ እንታይ ኢልዎም እዩ ዝበሃል? ቁሩብ ክገድፈልኩም እየ እሞ እቶም ዝተረፉ ማዕረ ክንደይ ናይ ርጉማት ምዃኖም ምስ ፈለጥኩም ንዓይ ከተመስግኑኒ ክትጅምሩ ኢኹም ኢልዎም ይበሃል። ተረዲእካኒ? እዞም ሰባት እዚኦም ከዓ እንድሕር ስልጣን ሒዞም ኣነ ንስኻን ሓድጊ እንድሕር ሓሙሽተ ሰባት ኣትሪፎምልና ተመስገን ክንብል ኢና። ከንብሩና እውን ዕላማ የብሎምን። ግን እንታይ ደኣ ክዕወቱ እውን ኣይክእሉን እዮም። ኣብቲ ህዝብና ብፍላይ ህዝብና ኣዝዩ ንቑሕ ህዝቢ እዩ። ንሕና እንታይ ንዛረብ ኣለና ሰሚዑ ብሓንቲ ቃል ክመዝነናን ክፈልጠናን ዝኽእል ህዝቢ እዩ ዘለና። ያ። ደገ ተወሊድኩም ኢኹም በዓል ኣብርሃም እንታይ እዩ ሕሙቕ እንታይ እዩ ፅቡቕ ብዛዕባ ባህልኹም ትፈልጡ። እወ። ስለዚ ኔቸር እዚ ተፈጥሮና። በቃ ቆልዓ ክዛረብ ምስ ከኣለ ክበልዕ ገለ ምስ ጀመረ ቆልዓ ካበይ መፅየ ኢሉ ይሓትት። ተረዲእካ? ኣነ ኸ ከምኣ እየ ነይረ። ዳሕራይ ኤርትራ ንፈሊጠ በቃ ኤርትራ ይብል ኩሉ ሻዕ ባንዴራ ናይ ኤርትራ እዚኣ ንስፈልጣ። ተረዲእካ? እዚኣ ንጓዓዝ ነይረ። እዚኣ ኣብ ዓለም ትፍለጥ። መሬት ኤርትራ ኩሉ ሻዕ ናታ ቅርፂ ዝፈለጠት ናይ በይና ፍልይቲ ቦታ ነይራ ፈልጥ እየ። ምድሪ ፑንቲ ትበሃል ነይራ፣ ባሕሪ ነገስታት ትበሃል ነይራ፣ ገለ ናይ ሓማሴን ትበሃል ነይራ። ብዙሕ ሃገረ ሓማሴን። ባሕሪ እንታይ? ሃገረ ሓማሴን እያ። ሃገረ ሓማሴን ትበሃል ነይራ። ሕጂ ብዙሕ ሽም ዝነበራ ፍልጥቲ መሬት እያ ነይራ። ተረዲካ? ዝፈልጦ እየ፣ ኣነ ዓሻ ኣይኮንኩን፣ ግን ኣብቲ ታሪክ ተሪኢኻዮ ጸዓዱ ዝምህርዎ ኣበሲንያ ዝበሃል ነይሩ። ክሕዶ ኣይክእልን። ኢትዮጵያ እያ፣ ኢትዮጵያ እያ ኣቡሲና ትበሃል ነይራ። ኣብርሃም ሓወይ፣ ኣብ ፍራንስ ዝቕመጡ ትፈልጥ ትኸውን ኢኻ፣ ጎረቤትካ ስለ ዝኾኑ። ክሳብ ትማል ትማል ሲ ነቶም ኤርትራውያን ብኢትዮጵያውያን ገይራ እያ ተቐበሎም ነይራ። ብራቮ። ግን እንታይ ጸገም መሲልካ? ኣብ 1952 ማንዞ ኣቴንዞ ምስ ኣተወ፣ ኣብ ናይ ገለገለ ናቱ ምስራር እውን ኣሎ። ኤርትራ ሃገር ክትከውን ሙሉእ ዓቕሚ ነይርዋ። ግን እንግሊዝ እንታይ ገይራ መሲልካ? ነቲ ቴሌፌሪካታት፣ ነቲ ገለ ንሕና ከም ሃገር ከግብረና ዝኽእል ዝነበረ ብቆጠባ ዓቕሚ፣ ብኢኮኖማዊ ዓቕሚ ንዕኡ ወሲዳቶ። ኩሉ ፋሕፋሕ ኣቢላ ነብሶም ኣይክእሉን እዮም። ን10 ዓመት ፌደሬሽን ይጽንሑ። ን10 ዓመት ኢና ተባሂልና። ካብኡ ንኔው ሃገሮም ክሕዙ። ግዜያዊ ምሕደራ ማለት እዩ ብሕጽር ዝበለ። እወ፣ እወ፣ ተረዲኒ። ሕጂ 10 ዓመት ተዋሂብና ከዓኒ 9 ዓመት ምስ ኮነ ገና ኣብ ግብፂ መፂኡ ከዓ ኣብ 60፣ ሶሪ፣ ኣብ 59 ግብፂ መፂኡ ከዓ ነቲ ውዕል ኣፍሪስዎ። ግብፂ ተኣኻኺቡ። ካብኡ ከዓ ን61 ከዓ ብረታዊ ቃልሲ ናትና ተጀሚሩ። ን30 ዓመት ከዓ ገዚኦምና። መግዛእቲ እዩ እዚ። ልክዕ ካብቲ እንግሊዝ ዝገዝአትና፣ ካብቲ ኢታሊ ዝገዝአትና፣ ካብቲ ቱርኪ ዝገዝአትና፣ ካብኡ ዘፍሊ የብሉን ንዓይ። ቢኮዝ እንድሕር ብሓይሊ ይሕዘካ ኣሎ። ትግርኛ ተዛሪብኩም ተባሂሎም ዝቕተሉ ስድራ እኮ እዮም ነይሮም። መግዛእቲ ድዩ እዚ ወላስ ሃገር ነይሮም ምስኦም ክትብል ኢኻ። መግዛእቲ እዩ ነይሩ። ስለዚ ኣነ ምናልባት ሰብ ነይርና ብሓደ ክብል ይኽእል እንዲ፣ ኣነ ግን ተገዚእና እየ ዝብል። ተገዚእና ኢና ከዓ ብሓቂ ነይርና ኮይንና ኣይንፈልጥን። ተገዚእና ግን ኣብ ንግስነት ኣክሱም እንድሕር መፂእካ ከዓኒ ኣክሱም ኪንግደም ኣንቢብካያ ትኸውን ኢኻ ብዓብዩ። እወ። ኦሬዲ ምስ ኢትዮጵያ ዋላ ኣብ ንግስነት ኣክሱም ከማን ምስኦም ሓደ ኮይንና ኣይንፈልጥ። ወላ ሓንቲ ምስዞም ሰብ እዚኦም ዘራኽብ ነገር የብልናን። ሓደ ኢኻ ተልካ ከማን ስለምንታይ እዮም ተጋሩ ሸውዓተ ግዜ ወይ ኢትዮጵያውያን ምኒልክ ንኤርትራ ንታሽሙ ሂብዎም ንጥልያን ቆሪፁ ሓደ ተኮይንና ስለምንታይ ሂብዎም ሽዑ? ኮይንና ኣይንፈልጥን። ከምኡ ዘይትገብር መሬትካ ተኮይኑ ስለምንታይ ትህቦም ንጥልያን ህያብ? ስለምንታይ? ክነግረካ፣ ቱርኪ 300 ዓመት ገዚኣትና ንብል። ኣይፈልጥኒ። ከመይ ጌርካ ቆሪፅካ መሬት እዚ በቃ ውሰድዎ ህያብ ብዘይ ውግእ ተዋግኡ ንኤርትራ እቶም ኢትዮጵያውያን ሲሎም ሂቦሞም ንምኒልክ፣ ነዚ ጥልያን ሂቦሞም ሲሎም። እወ፣ ንሱ ጥራይ ዘይኮነ ወላ ከማን ረኣዮ እሞ ንሕና ሕጂ እዚ ቱርኪ 300 ዓመት ገዚኣትና ንብል። ቱርኪ ብምሉኣ ኤርትራ ኣይኮነትን ገዚኣት። እወ። ንኣብነት እቲ ዓዲ ያነ ኣይበፅሐቶን ቱርኪ። ነዚስ ኣይበፅሐቶን። ተረዲእካኒ? ሕጂ እንድሕር ርኢኻዮ ግን ንሕና ተገዚእና ኢና ብቱርኪ ኢና ንብል። ስለምንታይ? ኣፍንጫኻ እንተተሃሪማ ኩሉ ነብስኻ እዩ ዝሕመካ። እወ። ንኢትዮጵያውያን ተገዚእኩም ዶ በሎም፣ ኣይተገዛእና ንብሉኻ። ከመይ ገይሮም ዳ ኣሕዋትና ክኾኑ ኣለዉ? ንሕና ግዙኣት ንስኹም ግዙኣት። ንሕና እዚ ካብ ቱርኪ መግዛእቲ ጀሚርካ ክሳብ ሕጂ እዚ ክንደይ ማእት ዓመታት ኢኻ እሞ ክትብል? ተገዚእና ኢና ንብል ዘለና። እዞም ሰባት እዚኦም ከ ኣይተገዛእና ንብሉ ኣለዉ። ከመይ ገይሮም ዳ እሞ ኣሕዋትና ክኾኑ እዮም? በየናይ መንገዲ? ኮይና ኣይንፈልጥ። ሕጂ ግን ነዚ ኩሉ ገዲፍና ንሕና ኣነ እንታይ እየ ዝብል፣ ከከባቢና ዘሎ መን እዩ ሓውና፣ መን እዩ ዘይሓውና፣ መን ንሕማቕና ኣልም፣ መን እዩ ንፅቡቕና ኣልም ነስተብህለሉ ግዜ እዩ ሕጂ። እቲ ዝወርድ ክወርድ እዩ፣ እቲ ዘይወርድ ምሽቲ ከዓ ክተርፍ እዩ፣ ፀገም የብሉን። ልክዕ ከምቶም ዓዲ ዘይብሎም ዓዲ ዘይብሉ ክነብር እዩ። ብራቮ። ኣይክምለስን እዩ፣ ኣይክምለስን እዩ ድሕሪኡ እውን እመነኒ። ስለምንታይ ዘይምለስ መሲልካ? ወይ ኣንፃራ ክስለፍ እዩ ወይ ኣብዚ ኮይኑ ክፀርፋ እዩ። ስለምንታይ? ህበይሲ ንዘይተርከቦ መስምሹ ኢላ ገዲፋቶ ይብሉ። እቲ ምስላ ብሓፋሽ እኮ ብትግረ እንድዩ። ሕጂ እንድሕር ከምዚ ኮይኑ ንሱ ስለ ዘይከደ ንምንታይ ዘይከድካ ተባሂሉ ከይንቀፍ ወይ ከይፅረፍ እንታይ ክብል ዝተረፈ? ኪድ ደይ ሙሽሙሻት ኮይኖም እዮም ከይዶም፣ ደይ ከምዚኦም ኮይኖም ኢሉ ተመሊሱ ክፀርፍ እዩ። ንምንታይ? ነብሱ ከውፅእ ስለ ዝደሊ። እቲ ካልኣይ ወገን ከ ኣንፃርና ክስለፍ እዩ። እቲ ሳልሳይ ወገን ከ ስቕ ኢሉ ከይተፈልጠ ከምቲ ናይ ቀደም ኣብዚ ኮይኑ ዝሕግዝ ዝነበረ፣ ማለት ናይ ቃልሲ ኤርትራ ሲ ዳርጋ 30 ፐርሰንት ብዲያስፖራ እዩ ነይሩ እንተበልና ምግናን ኣይኮነን። ብዝተፈላለየ ነገር ብኢኮኖሚ ብካልእ ብብዙሕ ነገራት እየን ሓጊዘን። ወርቅን ማህፀነን እየን ዓፅዋ ነይረን ንናፅነት ኤርትራ ክብላ። ስለዚ እቲ ዓቕሚ ናይ ከምዚ ዘለዎ ከዓ ብከምኡ ክሰርሕ እዩ። ስለዚ እቲያ ግዜ ተፈላልየናን ተላልየናን ግዜ ቀሪባ እያ። ንሕና ንዓ ጥራይ ንዳለወላ በሃላይ እየ። ኣብርሃም ሓወይ መምህር እዩ ግዜ፣ ግዜ ክምህረና እዩ ባዕሉ። ንግዜ ኣነ ብኣኻ ኮሪዐ ሰመረ ሓወይ፣ እንኳዕ ሎማዓንቲ ከማን መፂኻ ተዛረብካ፣ ብጣዕሚ ሕጉስ እየ። ኩሉ ሻዕ ካባኻ ብዙሕ ይመሃር። ሕጂ እሱ እዩ በቃ ንፋለጥ ኢና፣ ንላለ ኢና ፅቡቅ ጌርና። እዮም ከዓ በቃ ንሃገርና ኢልና ደው ንብል በቃ ኣብኡ ረኸበና ሽዑ። ኤርትራ ብምልኣ ዳርጋ ከም ጀርመን ጌርካ ሕዘ ውሰዳ። ካብ ጫፍ ንጫፍ ጀርመን ካብ ባየር ሞሽን ክሳብ ሃምቦርግ ዘሎ። እወ። ካብ ሃምቦርግ ውረድ ኢልካ ታሕቲ በዓል ኪል ገለ ዘሎ ከምኡ ጌርካ ውሰዳ። ጽቡቅ ጌርካ ትፈልጦ። እንድሕር ነዚ ምዕቡል ግዜ መንገዲ ትሬን ብፍላይ ብጎቦታት ጨዲዱ ዝኸይድ ናይ ትሬን እንድሕር ጌርካላ ኣይሲ መሳሊ ገለ ኩላ ካብ ጫፍ ንጫፍ ኤርትራ ሲ ክንደይ እያ እሞ ክትወስደልካ? ትወስደልካ ነገር የብላ። ከምኡ ኢና ንሕና ንዑ ኢና ይሰርሕ በቃ። ተጋሩ ምሁራን ኣለዎም፣ ስቱደንትስ ኣለዎም፣ ኩሉ ኣለዎም። እሶም ሰርሑላ ንትግራይ። ተረዲእካ? ኣነ ከዓ ኤርትራ ሰርሓላ። ኣምሓራ ወይ ተጋግየ ከምኡ እያ ንፈልጦ። ግን ኣይገድፉን እዮም ሰባት በቃ። ትግራይ ፖለቲካ ክመሓዳድርዎ ደልዩ። ኤርትራውያን ከዓ በሃልቲ እዮም። እንታይ ኢና ንገብሮም ነዞም ሕጂ? እሶም ፀገም ኮይኖም ዘለዉ። ክቡር ሓወይ። እንታይ ድዩ ፀገም? ዋላ ንዓና ፀገም ኮይኑና። እቲ ፀገም ሲ ዋላ ንዓና እዩ ፀገም ኮይኑና። እንታይ ኢና ንገብሮም ሕጂ? ናበይ ኢኻ ትሰዶም? ኣነ ነግረካ ሓደ ዓርኪ ኣሎ ኣብዚ ሕጂ እዚ፣ ትግራዋይ እዩ። እንታይ ይብለኒ? ሰብኩም ዘይትእክቡልና ብለኒ። ንዓና ይብሉኒ ኣለዉ ተጋሩ ዝፈልጦም ኣዕሩኽተይ። ንዕኦም ኬድካ ኪዱልና ዘይትብሎም ንዓይ እንታይ ትብለኒ ኣለኻ ብሎ ኣነ። በቃ ጆን ፃፀ ከምኣ ገይሩ ከሲሶሞ። ቀትለካ ኢና፣ ክፍንክለካ ኢና፣ ክሓርደካ ኢና ብሎ። እንታይ ፀገም? እወ ሕጂ እንታይ እዩ ዋላ ንዓና ሲ ፀገም እዩ። ኦሬዲ ግን እንታይ ሰብ ንምንታይ ኣብዚ መሪፅካ ንምንታይ ከምዚ ከይድካ ኣይብሎን እየ ኣነ። ምርጫ ናቱ እዩ። ኣብርሃም ሓወይ ንስኻ ትመርፆ ንዓኻ እዩ። ግደፍ ንዓኻ ሲ ይብለካ ኣለኹ። ኣነ ንሓወይ ልዕሊ ሰለስተ ግዜ ኣይዛረቦን እየ። እቲ ሓወይ ወደደይ። እወ። እዚኣን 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 እያ ተርብሓካ። እዚኣ ከምዚኣ ክሳራ ኣምፂኣትለይ እያ ንዓይ ይብሎ ኣነ። እወ። ኖ፣ ኣነስ ከይዶም እዞም ኮይነ እምኒ ክድርብየ ሰብ ክቐትል እየ ተኢሉኒ ወደሓንካ እያ ዝብሎ። ኣብቲ ዩቲዩብ ከማን ዘርጊሐካ ነይረ ሰመረ ሓወይ፣ ብዘይ ናትካ ፍቓድ ይቅሬታ ብለካ ፈቱ። ብዙሕ ሰብ ግን ፈትዩካ፣ ብዙሕ ሰብ ፈትዩካ ብጣዕሚ። ቴንክ ዩ፣ ክብረት ይሃበለይ። እንታይ ዩቲዩብ ሰመረ ሓወይ ስኢሉ ላበወካ ኣብኡ ናትካ ሓሳብካ ኣፍስሶ። ኣነ ከማን በታ ዓቕመይ ይሕግዘካ እየ፣ ኣብቲ ናተይ ኮሚኒቲ ኩሉ ሻዕ ሼር ገብረካ እየ። ብጣዕሚ ንፉዕ ኢኻ፣ ብጣዕሚ በሊሕ ኢኻ። ከማኻ ዓይነት መንእሰያት ክዛረቡ ኣለኩም በቃ ብሚድያ ጌርኩም ልክዕ ብኣገባብ ተረዲእካ ንፉዕ ስለ ዝኾንካ ካብ ብዙሓት ስኻ ትነፍዕ ግን ሶም መርሕዎ ኣለዉ እቲ ሚድያ ብልቢ ይብለካ። ሕማቕ የብልናን ንሕና፣ ሕማቕ የብልናን። እንታይ ደኣ ንሕማቕ ንስዕብ ሰባት ኢና በዚሕና። ስለዚ ሕማቕ ሰብ የብልናን ኣብርሃም ሓወይ፣ ኩላትና ንፉዓት ኢና። ግን እንታይ ኣሎ ናትካ መንፍዓት ንዓይ በቃ ከምዚ ሓንቲ ኩላሶ እንድሕር ሂብካኒ ንዓይ እኽልቲ እያ። ሓንቲ ቃል ካባኻ ድወስዳ ኤናይ ዛት ሲ ብዘየገድስ ወላ ዓለማዊ ሕጊ ድዩ ወላ ተፈጥሮኣዊ ሕጊ ድዩ ወላ መነባብሮዊ ባህሊ ድዩ ዝኾነ ነገር ካባኻ ጥራሕ እየ ወፂእኒ ባይዘወይ እንድሕር ተዛሪብካ። ዝኾነ ወላ ሕማቕ ይኹን ወላ ፅቡቕ ተተዛሪቡ ሰብ ካብኡ ጥራሕካ ኣይትወፅእን ኢኻ። ዋላ እቲኣ ሕማቕ ተወሲድካያ ከም ትሃሲ ትፈልጣ ኢኻ፣ ሕማቕ ምዃና ሰብ ከም ዝፀልኣካ እውን ትፈልጥ ኢኻ ኣብቲ ኮመንት ምስ ርኤኻ። ስለዚ ኩላትና ነንሕድሕድና ንመሃሃር። ኣነ እኮ ኣብዚ ይእከለኒ ከምዛ ዝበልኩኻያ ንሳ እያ እውን ሕጂ ክደግማ እንተኮይነ ንዝደግሞ ከዓ ትርጉም የብሉን። ድማ ዘሪብካ ብጣዕሚ ተሓጒሰ። ንንቃሕ፣ ንወደብ፣ ዕጥቂ ከነርክበሉ ኢና። ንሕና ጥራይ ንንቃሕ ንወደብ። ምንቃሕ ማለት እንታይ እዩ? ናበይ ገፀይ ክኸይድ? ብውሽጥኻ ትኣምነሉ ንፅባሕ ንጎ ብውሽጥኻ ትኣምነሉ ነገር ክኸውን ኣሎ። ሕጂ እቲ ንቕሓት ዝበሃል ንሱ እዩ። ኣነ ኤርትራዊ እየ፣ እወ ካበይ ተፈጢረ፣ እወ የርብሓኒ ድዩኸ ንስለ ኤርትራ ኢለ ምክልኻል ኣየርብሓንን እዩ። ወይሲ ኢትዮጵያዊ ምዃን እዩ ዘርብሓኒ፣ ወይሲ ኣምሓራይ ምዃን እዩ ዘርብሓኒ፣ ወይሲ ትግራዋይ እዩ ዘርብሓኒ ኢልካ ምስ ነብስኻ ተዛራረብ። በቃ። ሽዑ ኸ ተወደብ። ምስቲ ንዓኻ ዝመስል ሰብ ይህን ሚን በል። ልክዕ በቃ ኣርባዕተ ነጥቢ እሳ እታ ሓቂ። ተረዲእካ? በቃ። እያ ኣብርሃም ሓወይ፣ ቴንክ ዩ ንዝሃብካኒ ዕድል፣ የቐንየለይ። ገንዘብካ ወላ ሓንቲ ችግር የለን። ቴንክ ዩ ነቲ ናትካ ሓሳብካ ንኩሉ በቃ ስምረ ሓወይ።